ድምፃዊት ሳባ ዓንደማርያም እየ። ሎሚ ብዛዕባ እዛ ቅድሚ ገለ መዓልታት ናብ ህዝቢ ተዘርጊሓ ዘላ ንፅል ቪድዮ ክሊፕ ንበይነይ ድዩ ትብል ዘርእስታ ደርፊ ንእሽተይ ኣብ ሶሻል ሚድያ ኣካታዒት ወይ ኣዛራቢት ኮይና ብምቕናያ፣ ብልሳነይ ንእሽተይ ብዓቕሚ ንእሽተይ መብርሂ ይኸውን ዝበልኩ ናባኹም ከብል ኣብ ቅድሚኹም ቆይመ ኣለኹ ማለት እዩ። ቀፂለ እዛ ስራሕ ብሕፅር ዝበለ ብዛዕባ ኣመፃፅኣን ኣሰራርሓን ክንዛረብ እንተ ደኣ ኮይና፣ ቅድሚ 4 5 ዓመት እያ እታ ስራሕ መፅያትኒ። ማለት ድልድል ኮይኑ ዘራኸበና እቲ ዋና ኣፍራይኣ ናቲ ሚድያ እዩ ነይሩ። እታ ስራሕ ከም ስራሕ ምስ መፅያትኒ ከም ተራ ናይ ፍቕራዊ ደርፊ ብምምዛን ፅብቕቲ ስራሕ ኢለ ተቐቢለ ንስራሕ በቂዓ ማለት እዩ። እንተኾነ ኣብቲ ግዜ እቲ ትሰራሕ እምበር ንምዝርጋሕ ብዙሕ ዝተፈላለዩ ቴክኒካሊ ሽግራት ስለ ዘጋጠመና ኣይ ስጋብ ሕጂ ናብ ህዝቢ ተዘርግሐትን ፀኒሓ። ሕጂ ግን ግዜ ኣኺሉ ናባኹም ተዘርጊሓ ማለት እዩ። እንተኾነ ቁሩብ ንወገናተይ ኣካታዒት ወይ ኣዛራቢት ወይ ገለ ወገናት እውን ዝቆጥዓቶም ስለ ዘይተሰኣኑ፣ በዚ ኣጋጣሚ እዚ ምስ ውቅያኖስ ጉዕሽ ኪኑዛ ጥበባዊ ዝኾነ ስራሕ ካልእ መራኸቢ ፐርሰናሊ ንውቅያኖስ ጉዕሽ ኣይፈልጦን እዩ፣ ንሱ እውን ኣይፈልጠንን እዩ ማለት እዩ። ከም ዝበልኩኹም ድልድል ኮይኑ ዘራኸበና ናቲ ሚድያ እቲ ዋና ኣፍራይ እዩ ነይሩ ኣብ ግዜኡ። ስለዚ ንሕና ብዓይኒ ኣርት ጠሚትና ንሰርሖ ስራሓት እንተ ደኣ ከምዚ ሕጂ ኣጋጢሙ ዘሎ ካልእ መዘዝ ወይ ካልእ መልእኽቲ ሒዙ ዝመፅእ እንድሕር ኮይኑ፣ ንሕና ገለ ከነስተውዕለሉ ዘለና ከም ዘሎ እየ ኣነ ከም ሳባ ተረዲኡ ማለት እዩ። ስለዚ ካብዚ ንንየው ዓቢ ምስትውዓል ከም ዘድልየኒ ተማሂረ ኣለኹ። ስለዚ እዛ ኣጋጣሚ እዚኣ ንዓይ ዓባይ ትምህርቲ እያ። ንኩልኹም ወገናተይ በዚ ኣጋጣሚ እዚ ንኩልኹም ተቆጢዕኹም ኢኹም፣ ተሰሚዕኩም ብኣይ ኣጋጣሚ ንዓኹም ክስማዓኩም ወይ ክትንክፍ ብምግባረይ ይቕሬታ ክብለኩም እፈቱ። ብዛዕባ ሃገራውነተይ መብርሂ ንዝደሊ እውን ኣነ ኤርትራዊት እየ። ኣብ ውሽጢ ዓደይ ይነብር። መትከለይ እውን ንፁር እዩ። ንኤርትራን ኤርትራውነትን ኣብ ዋጋ ዕዳጋ ዘእቱ ነገር ዘየፍቅድ፣ ሕጂ እውን ኣብ ዝኾነ ይኹን ወቕትን ግዜን ኣብ ጎኒ ህዝበይን ሃገረይን ደው ኢለ ዝቕፅል ስነ ጥበባዊት እየ። ካልእ ክብሎ ዝደሊ ንኩልኹም ደገፍተይን ሰማዕተይን